ኣብ ዞባ ጋሽ ባርካ ንኡስ ዞባ ድገ ዝርግሐ ትካላት ማሕበራዊ ኣገልግሎት ኣብ ርሑቕ ከባቢታት ብምዕባይ ተጠቃምነት ህዝቢ ንምርግጋጽ ክካየድ ዝጸንሐ ጻዕሪ ውጽኢታዊ ኮይኑ ምህላው ኩነታት ማሕበራዊ ኣገልግሎታት ኣብቲ ንኡስ ዞባ ንምግምጋም ኣብ ዝተኻየደ ኣኼባ ተገሊጹ። ኣመሓዳሪ ንኡስ ዞባ ድገ ኣቶ ሳልሕ ሓጂ ኣብ ዘቕረቦ ጸብጻብ፣ ኣብቲ ንኡስ ዞባ ካብ ጽባሕ ናጽነት ብሓፈሻ ኣብዘን ዝሓለፋ 7 ዓመታት ድማ ብፍላይ ብዝተሰላሰለ ስራሕ ቁጽሪ ትካላት ማሕበራዊ ኣገልግሎታትን ብዝሒ ተጠቀምትን ከም ዝወሰኸ ብምምልካት፣ ብፍላይ ኣብ ጽላት ትምህርቲ ክካየድ ብዝጸንሐ ስራሕ ቁጽሪ ተምሃሮ ኣብዚ ግዜ እዚ ክብ ኢሉ ምህላዉ ሓቢሩ። ኣብ ኣገልግሎታት ጥዕናን ጽሩይ ዝስተ ማይን ብዝተሳለጠ ዕዮ ድማ ብርክት ዝበላ ዓድታት ተጠቀምቲ ናይቲ ዕድል ክኾና ከም ዝበቕዓን ህዝቢ ርጉእ መነባብሮ ክመርሕ ከም ዝኸኣለን ኣረዲኡ። ኣቶ ሳልሕ ኣብ መወዳእታ፣ ኣብቲ ንኡስ ዞባ ቀረብ ጸባ፣ ስጋን እንቋቑሖን ንምዕባይ ናይ 30 ሚልዮን ናቕፋ መደብ ተታሒዙ ከም ዘሎ ብምሕባር፣ ኣብ ምምሕዳር ከባቢ ኣፊምቦል 106 ሄክታር ጀራዲን ብጸሓያዊ ጸዓት ንምልማዕ ዝሕግዝ መጽናዕቲ ከም እተኻየደ፣ ኣብ ምምሕዳራት ከባቢ ጅሜል፣ ሓሻኪቶን ተክረሬትን ድማ ከዘንቲ ማይ ክህነጹ መደብ ከም ዘሎ ጠቒሱ፣ ህዝቢ ዝውጠኑ መደባት ንረብሕኡ ምዃኖም ተገንዚቡ ተሳትፎኡ ከዛይድ ጸዊዑ። ተሳተፍቲ ብወገኖም፣ ዛጊት ዝተሰላሰለ መደባት ኣብ ህይወቶም ርኡይ ውጽኢት ከም ዘመዝገበ ብምጥቃስ፣ ዝተወጠኑ መደባት ንምዕዋት ኣበርክቶኦም ከም ዘዕዝዙ ኣረጋጊጾም።